ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም፣ ከመይ ትቕንዩ ፍቱዋት ተኸታተልቲ መደብ ጠጥዑም ምስ ሬድዮ ኤረና? እዚ እቲ ወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ይኸውን እዩ ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና፣ ናጻ ድምጺ ኤርትራውያን። ደጊመ ሰላም ክቡራት ተኸታተልቲ። ንሎሚ ብግርማይ ዮሃንስ ካብ ዝተጻሕፋ ክልተ ሓጸርቲ ትሕዝቶታት ሒዘልኩም ቀሪበ ኣለኹ። ሰናይ ምክትታል። ወይ ኣነ ምዕንጅሉ፣ ወይ ኣብ ቤት ማእሰርትስ ሆቴል መስለኒ ነይሩ። ኣብ መጀመርታ ኣዋርሕ ናይ 2003 ነይሩ። መጋቢት፣ ሰሜናዊ ባሕሪ ማለት በዓል ፍልፍል ሰለሙናን ከባቢኡን ድማ ክረምቲ እዩ ነይሩ። ደሓን ዝኾነ ኣዝመራ ድማ ነይሩ እቲ ዓመት'ቲ። ሓረስቶት ናይቲ ገማግም ከበሳታት፣ እዚ ከባቢ እዚ ክረምቲ ኣብ ዝኾነሉ ግዜ፣ ናብዚ ባሕሪ ኢሎም ዝሰመይዎ ከባቢታት ብምውራድ፣ ሓሪሶም ምህርቲ ዘጥፍሉ ቀንዲ መመዓራረይቲ ክረምቲ ከበሳ እዩ። ኣብ ገለ ኣጋጣሚታትሲ፣ ካብ ክረምቲ ከበሳ ንሱ ይሃጥር። ሰቦምን ጥሪቶምን ኣብኡ ከሪሞም ድማ፣ ክረምቱ ምስ ወጽአ ዓዓዶም ይድይቡ። ኣብ በዓል 2002 ከባቢ ግን፣ እዚ ሰሜናዊ ባሕሪ ተባሂሉ ዝፍለጥ ከባቢ ናይ ቱሪስት ቦታ ክቕየር ስለ ዝተደልየ፣ ዝኾነ ገባር፣ ማለት ሓረስታይ፣ ናብዚ ቦታ እዚ ገጹ ከይወርድን ከይሓርስን ብጥብቂ ዝነግር ንጹር ትእዛዝ ተዋሂቡስ፣ ብዙሕ ምዕዝምዛማትን መረረን ኣስዓበ። ኣቐዲሙ ትእዛዝ ዝፈርሐ ገባር፣ ኣቐዲሙ እግሩ ስሒቡ፣ ድሒሩ ዝፈርሐ ድማ ቁሩብ ተኸራኸረ። ዘርጠብጠብ እናበሉ ጥሪቶም ዝጓስዩን ዝሓርሱን ነይሮም። ዝቕጽዑን ዝተሃላለኹን እውን ኣይተሳእኑን። ብሓዘን እናስተንተኑ ክልተ ብዑር እናጓሰዩ ድማ ሓደ ደሓን ዝቐረቡንን ዝኣመኑንን ጸገሞም ዘዕልሉኒ ዝነበሩ ኣቦ፣ "ዝወደይ፣ ሰብኣይና ሰበይትና ከይንበኪ፣ ማሕረሻ ከይሰፍል ስበትነኪ፣ ግዝኣትካ ኣይትግበሮ ግዝኣት ቱርኪ ዝበሃል ምስላ ኣሎ እሞ፣ ከድናልኩም በሉ" ኢሎምኒ ክኸዱ ይዝከረኒ። ዝብኢ ብሄሊኮፕተር ተፈንዩሉ፣ ነብሪ ኣምጺኦምሉ፣ ሰሳሕ ርኢና፣ ዓጋዜን ደጊምና ዝብሉ ዝፍነዉ ዝነበሩ መጋገይቲ ወረታት ርእሰይ ከም ጥውይ ኣቢሎምለይስ፣ ኣነ ድማ፣ "ሓቂ ዶ ኾን ይኸውን ናይ ቱሪስት ቦታ ዝበሃል ዘሎ?" ክብል ጀሚረ። ከይደ በቃ ዳርጋ ኣሚነ ወረግ። ሓደ ካብቲ ናብ ምእማን ገጹ ዝወሰደኒ ምኽንያት ግን ነይሩኒ። ኣብ ብርኽ ዝበለ ቦታታት ናይ ፍልፍል ኣብ ዝድይበሉ ግዜ፣ ብማዕዶ ርሕቕ ኢሉ፣ ካብቲ ኣብቲ ከባቢ ካብ ዝረኣዩ ገዛውቲ ፍልይ ዝበለ ዓይነት ኣሰራርሓ ዘለዎ፣ ማለት ከም ናይቲ ከባቢ ነበርቲ ዘዘውትርዎ ዓይነት ገዛውቲ ዘይኮነስ፣ ከም ናይ ከበሳ ዓይነት ዝመስል ኣቃውማን ኣሰራርሓን ዘለዎ ህንጻ ኣማዕድየ እርኢ ነይረ። ብውሽጠይ ድማ፣ እሞ እዚ ዝበሃል ዘሎ፣ ማለት እዚ ከባቢ ናይ ቱሪስት ቦታ እዩ ዝበሃል ዘሎ ሓቂ ማለት እዩ። መዕረፊ ቱሪስት ዝኸውን መናፈሻን ሆቴልን ይሰርሑ ኣለዉ ማለት እዩ። ግን እሞ እንታይ ደኣ ኣብ ዓሚቑ ገይሮሞ? እዚ ከባቢ ምዉቕ እዩ። ብፍላይ ኣብ ግዜ ክረማት ናይ ከበሳ። ኣረ ኩሉ ግዜ ምዉቕ እዩ። መን እዩ ዓቕሊ ገይሩ ክጥቀመሉ? ምዃን ኩሉ ዘድሊ መሳለጥያታት ተገይሮምሉ፣ እዞም ናይ ወጻኢ ክጥቀምሉ ይኽእሉ እዮም። ብቐደምሲ ደይ ንሳቶም እዮም ክመጹ ዝኽእሉ እምበር፣ ንሕና ደኣ በቲ ሓደ ገንዘብ የለን፣ በቲ ሓደ ዕድል የለን፣ በቲ ሓደ ብብዙሕ ምኽንያታት ባህጊ የሎን። ንሳቶምስ ኣይጸልኡን እዮም። ደሓን። ስለዚ እዚ ኩሉ ኣብዚ ከባቢ ዝእከብ ዘሎ መስኪናይ መንእሰይ ናብኡ ዝኣቱ ጽርግያ ስራሕ፣ ደንደስ ፈሪሱ ኣዐርዮ፣ ጸግኖ እናተባህለ ፈቐዶ ኣጻድፍ እምኒ ክሰብር ክውዕል እዩ። ብቐደሙ እውን እኮ ኣብ ሓንቲ ድኻ ሃገር ድኻ ሰብ እኮ እዩ ሓጹርን በጃን ሃብታማት እዩ እናበልኩ ትርጉሞ ኣጉረምርመሉን ኣስተንትኖ ነይረ። ኣንህም ዕንጅሎ ኣነ። ብጽርግያ ፍልፍል ሰለሙና ክወርድን ክድይብን ከለኹ ድማ፣ ነዚ ሆቴል ዝጠመቕክዎ ብማዕዶ ዝረአ ኣባይቲ፣ እንታይ ደኣ ግን ዝነኣሰ ዝመስል ወደይ? ከመይ ዓይነት ደኣ ኣሎኸ ኣቃውምኡን ኣሰራርሕኡን? ምዃን ዘይ እንዳ ሻዕብያ ሰልዲ ሃይማኖቶም ተቐይሩ ዘሎ። ዝተፈላለዩ ነገራት እናገበሩ፣ ንግደት ወዲ ንግደት እናሰመዩ፣ ነዞም ናይ ደገ ሰልዶም ዘራግፍሉ ሜላታት እዮም ዘናድዩ ዝህልዉ። እናበልኩ ድማ እዕልልን እስሕቕ ነይረ ምስ ውሽጠይ። ሰለሙና እዩ ቦታኻ ተባሂለ፣ ኣብ ወሰን ጽርግያ ሰለሙና ኮፍ ምስ በልኩ፣ ኣብ ሳልሳይ ወርሐይ ምዕንጅልነተይ ዘግህድ ነጸብራቓት ክንጸባረቕ ጀሚሩ። ኣብ መጀመርታ ወርሒ ሰነ ምዃኑ እዩ። ካብተን ዕለታት ኣብ ሓንቲ ዕለት፣ ሰዓታት እቶ እቶ ማለት ጸሓይ ዓሪባ ዓይኒ ሒዙ እዩ። ካብ ታሕቲ ሰለሙና ክሳብ ላዕሊ ፍልፍል ኣብ ወሰናስን ጽርግያ ሰፊሮም ዝነበሩ ሰራዊት ብምስምስ ስራሕ ካብ ቦትኦም ከም ዝርሕቁ ተገብረ። ኣነ ዝነበርኩወን ኣብያተ ጽሕፈት ግን እንታይ እቲ ምኽንያት ኣይርድኣንን እዩ፣ ካብ ቦታና ኣይተንቀሳቐስናን። ሓንቲ ጋሻ ላንድ ክሩዘር ድማ ኣበይ በጺሓ ካበያ ትምለስ ዘይትፍለጥ ዓቕሊ ዘጽበበ ከልቢ ክትመስል ክትመላለስ ጀሚራ። ምምልላሳን ዋላ ሓንቲ ምልክት ዘይምርኣያን ድማ ኣተኩረይ ስሒባቶ። ጥዑም ኩነታት ኣየር ስለ ዝነበረ፣ ምስ ካልኣየይ ካብ ጽርግያ ቁሩብ ውጽእ ኢልና፣ ብደውና ንፋስ ናይቲ ከባቢ ነስተማቕር ነበርና። እታ ዓቕሊ ዘጽበበት ላንድ ክሩዘር ደጊማ ተመልሰት እሞ፣ ሕጂ ድማ መጺኣ ኢለ እናጠመትክዋ ከለኹ፣ ንሳ ሕልፍ ኢላትንስ ደድሕሪኣ ብምስዓብ፣ ብቕድሚት ኣውቲስታ፣ ብድሕሪት ድማ ሓደ ሰብ ጽዒና ሓሊፋ። ደድሕሪ ናይ ገለ ደቓይቕ ፍልልይ ድማ፣ ሓደ ሰብ ጥራይ ዝጸዓነት ካልእ መኪና ኣርኪባ። ሽዑ ግን ብዝያዳ ኣተኩረይ ተሳሒቡ። ገለ ነገር ኣሎ ኢለ ብጥርጠራ ክሓስብ ጀሚረ። ገና ናይ ጥርጠራ ሓሳበይ ከይወዳእኩ ከለኹ ድማ፣ ሓደ ሰብ ዝጸዓነት ካልእ መኪና ስዒባ። ንዓኣ ብዓይነይ ስዒበያን እናፋነኽዋን ከለኹ ድማ፣ ሓደ ሰብ ዝጸዓነት ካልእ መኪና መጺኣ ብናህሪ ሓለፈትና። ናህሪ ናይዘን መካይን ርኢኻ፣ ንገለ ኣፈርክቡ ዝኸዳ ዘለዋ ኮይኑ ይስምዓካ። በብናይ ቁሩብ ደቓይቕ ፍልልይ ድማ፣ ሓሓደ ሰብ ዝጸዓና መካይን ክሓልፋ ጀሚረን። ኣብ ሓንቲ ካብተን መካይን ብድሕሪት ንበይኑ ኮፍ ኢሉ ዝነበረ ሰብ ድማ፣ ሓንሳብ ክሳዱ ጥውይ ኣቢሉ፣ ቁሊሕ ኢሉ ጠሚቱና ሓሊፉ። እቲ ሰዓታት እቲ ዋግዋግ ኮይኑ፣ ማለት ናብ ምጽልማት ገጹ ከይዱ፣ ዓይኑ ሒዙ ስለ ዝነበረ፣ ምስ ናህሪ ናይተን መካይን ደሚርካ፣ ነቶም ኣብ መኪና ዝነበሩ ሰባት፣ እዚ ክስቶ እዩ ኢልካ ክትፈልዮም ዝከኣል ኣይነበረን። እቲ ምሳይ ዝነበረ ኣባለይ እናዕለለኒ ከሎ፣ ምስኡ ከም ዘየለኹ ኣስተብሂሉ፣ ባህ ኣይበሎን። "ተረዲኡካ ኣሎ? ተረዲእካኒ? ሒዝካኒ ኣለኻ?" እናበለን ብኢዱ እናተናኸፈን ናይ ምዕላል ልምዲ ስለ ዝነበሮ፣ ኣብ ናይ ሓደ ሰዓት ዕላል 90 ግዜ ዝኸውን ኢኻ እወ ተድምጽ። ተዘይኮይኑ ትሰምዓኒ ኣለኻ ምሽ? እዩ ዘስዕበልካ። ናብ ምትንካፍ ሰጊሩ ድማ ኩሉ ኣተኩሮኻ እዩ ዝወስዶ። ኣብዛ ግዜ እዚኣ ድማ ኣብ መንጎ ክልተ ኣተኩሮታት ዝደልዩ ነገራት ተቐርቂረ፣ እቲ ኣባለይ ትንፋስ ከልኣኒ። "ተረዲኡካ ኣሎ? ትርድኣኒ ኣለኻ? ትሰምዓኒ ኣለኻ ምሽ?" እናበለ ከም ስርዓት ዓቕለይ ኣጽቢቡለይ። ባህ ክብላ ልባ ጽባሕላ ዱባ ከም ዝበሃል፣ ባህ ክብሎ ኢለ እወ ድምጸሉ ነይረ። ወዳት ሆየ ግን ምጥምማት ናይ ዓይኒ ኮላይ ዝጠልብ ዓይነት ሰብ ስለ ዝነበረ ክቱተኒ ጀመረ። እተን ዝሓልፋ ዝነበራ መካይን ሓንጎለይ ሰሪቐናኒ ከም ዘለዋ ምስ ኣስተብሃለ ድማ፣ "ኣንታ ግደፈን እንዶ እዚኣተን፣ ስቕ ኢልካ ስምዓኒ። እዚኣተን ስቕ ኢለን እየን። ተረዲእካ ኣሎ?" እናበለ ብመንኩበይ ክስሕበኒ ጀመረ። "ኖ፣ እዚኣተንሲ ስቕ ኢለን ኣይኮናን። ገለ ነገር ኣሎ" በልክዎ። "እንታይ ኢኻ መኪና ርኢኻ ዘይትፈልጥ መሲልካ? በዓል ኩስቶ እዮም ዝኾኑ ኣብ ላዕሊ ኣኼባ ይህልዎም ይኸውን" ክብል ደምደመ። "ኣይመስለንን። ገለ ነገር እያ ትሽትተኒ ዘላ። እዛ ኩነታት ባህ ኣይበለትንን" ኣስዒበሉ። "ግደፎም እንዶ ዝኾኑ ይኹኑ ባዕላቶም ይፈልጡ። ስምዓና ጥራይ" እናበለ ዓቕለይ ኣጽበበለይ። ብዛዕባ ዕረፍቲ እዩ ዘዕልለኒ ነይሩ። ሓሓደ ሰብ ዝጸዓና መካይን ድማ እናተሓንበባ ሓሊፈን። ንሱ ግዲ ገበረለን። ኣነ ኣብ ዘዝኸድክዎ ቦታ ኩላ ነብሰይ እዝኒ እቕይራ ከም ዝነበርኩ እሞ ኣበይ ኣስተብሂሉ። ጽንሕ ኢልካ እንተሰማዕካስ፣ ሰበ ስልጣን መንግስቲ ዝነበሩን ጋዜጠኛታትን እሱራት ኣብ ወያ ሆቴል ክሓስባ ዝቐነኹ መጻወድያ ኣትዮም። ወያ ሆቴል ክሓስቦ ዝቐነኹ ኣብ ርሑቕ ማዕዶ ኣብ ዓሚቕ ቦታ ዒራዒሮ ዝርእዮ ዝነበርኩ ገዛውትስ መቐርቀሪ ፍጡራት ደቂ ኣዳም ኮይኑ፣ ወያ ንቱሪስት ክኸውን ዝተወርየሉ እሞ ሓረስቶት ዝተሰጎጉሉ ከባብስ መብለዪ ፍጡራት ኮይኑ፣ እቶም ሰውራ ዝኸተቱ ሰባት ሰውራ ኣብ ዝኸተትሉ ቦታ ንኻልኦት ለኻኺሞም በልዮምሉ። ኣየ ኤርትራ፣ በሊ እስከ ራህዋ ይፍጠረልኪ ጓለይ። ግርማይ ዮሃንስ። ሬድዮ ኤረና፣ ናጻ ድምጺ ኤርትራውያን። ጓል ጭውይ እንክትጭወ። ጤን፣ ጥሬን፣ ጤን፣ ጥሬን። ሞባይለይ ዘይኣመላ ደጋጊማ ጥሬንሬን ዝብል ናይ ጻውዒት ድምጺ እናስምዐት ከተጨንቐኒ ጀመረት። ኣብ ኣገዳሲ ዕላል እየ ነይረ። ኣብ ሓያል ዘተ ነይረ ምስ ሃብቶም። ሃብቶም ማለት ኣብ ሱዳን ጎነይን ኣብ ጎነይን ዝነበረ ኣገዳሲ ሓወይን ዓርከይን እዩ ነይሩ። ነይሩ ትብል ቃል ከቐምጣ ከለኹ ውሽጠይ ኣዝዩ ዝሕልሕል ይብለኒ ኣሎ። ሓሊፉስ ነበር ተባሂሉ ድሮ። ኣብ ውዑይን ዝሑልን መማኽርተይ ዝነበረ ሰብ እዩ ሃብቶም። ምስኡ ኣብ ኣገዳሲ ዕላል ኣብ ዝነበርናሉ ግዜ ድማ ሞባይለይ ትንፋስ ብዝኸልእ ድምጺ ጻውዒት ንባዕላ ተጨኒቓ ከተጨንቐኒ ጀመረት። ኣየንከርኩላን። ብዙሕ ከይጸንሐ ድማ ጥሬን ዝብል ድምጺ መልእኽቲ መሰንጀር ተሓወሶ። ዝተፈላለዩ ድምጽታት ደወልን መልእኽትን ዓቕሊ ከግብሩኒ ኣይከኣሉን። ካብ ዝተፈላለዩ ሰባትን ቦታታትን ዝመጹ መልእኽታት እዮም ነይሮም። ገሊኦም ሓበሬታ ዝህቡ፣ ገሊኦም ድማ ሓበሬታ ዝደልዩ እዮም ነይሮም። ለኣኽትን ደወልትን። ጓል እሱር ጋዜጠኛ ኣብ ምድረ በዳ ሊብያ ተጨውያ ኣላ ይበሃል ኣሎ ዶ ተባሂሉ ሓቀይ? ዝብሉ ዝተፈላለዩ ሕቶታት ካብ ሰማይ ዝመጽእ ዘሎ በረድ ክመስሉ ጠረብረብ በሉ። ብዛዕባ ኣርያም ዝምልከት ከም ዝኾነ ኣይሰሓትክዎን። ኣደን ጓልን ኣብ ሱዳን ኣብ ዝነበራሉ ግዜ ቀጥታዊ ርክብ ስለ ዝነበረኒ፣ ምስ ኣዲኣ ተተሓሒዘን ሃንደበታዊ ናይ ዓቕሊ ጽበት ስጉምቲ ከም ዝወሰዳ እፈልጥ ነይረ። ኣማራጺ ዘይነበሮ ዘይምረጽ ምርጫ እዩ ነይሩ እቲ ምርጫ። ሃንደበት ሃጽ ኢለን በቃ። እቲ ስጉምቲ ንጣር ውሕስነት ዘይብሉ ጉዕዞ ስለ ዝነበረ፣ ዘቕስንን ዘደቅስን ኣይነበረን። ጓል ውጹዕ ከይትጠፍእ ብዝዓቕመይ ትምኒትን ጸሎትን ኣይበቐቕኩን። ተጨውያ ምስ ሰማዕኩ ድማ፣ እዚ ቀዳማይ ደረጃ ጥፍኣት እዩ ብዝብል ሓሳብ ናይ ብሓቂ ሓዘን ተሰምዓኒ። ጠጥዑሙ ክሰምዕ ድማ፣ ኩላ ነብሰይ እዝኒ ቀይረ ክጸናጸን ድቃስ ሰኣንኩ። ኣርያም ናብዛ ዓለም ንኽትመጽእ ኣብ ጉዕዞ እንከላ እፈልጥ ነይረ። ኣቦኣ ጋዜጠኛ ዳዊት ምስ ተኣስረ፣ ንኽትውለድ ክልተ ኣዋርሕን ክልተ ሰሙናትን ተሪፈንኣ፣ ኣብ ማህጸን ኣዲኣ ኮይና፣ ናብ ቀዳማይ መደበር ፖሊስ እናተመላለሰት፣ ብመንፈስ ምስ ወላዲኣ ትራኸብ ነይራ። ክልቲኦም ኣብ በበይኑ ውሻጠ፣ ብመንገዲ መልኣኽ ውሉድን ወላድን ግን ኣብ ሓደ ውሻጠ ብመንፈስ ይራኸቡ። ዳዊት ብዝወጽኦ ከይተመለሰ፣ ቀዳማይ መደበር ፖሊስ እምባትካላ ዒራዒሮ እናበለ ናብ ዝረሓቐን ናብ ዝዓሞቐን ቀጺሉ። ማማይ ኣርያም ክትመጽእ ከም ትሑዝ ወሲዱ፣ ብሓጎስን ባህግን ክቕበላ መዓልቲ እናቖጸረ ኣብ ትጽቢት ዝነበረ ዳዊት፣ ዘይሓሰብካዮ ርኸብ ኣይመርገም ኣይምርቓ ከም ዝበሃል ብሂል ዓድና ኮይንዎስ፣ ዘይሓሰቦ ሕማቕ ኣጋጣሚ ወደቓ ወዲቕዎ። ሎሚ ጽባሕ ክወጽእ እየ ዝብል ተስፍኡ ኣማህሚኑ ድማ፣ ናብ ተስፋ ዘቑርጽ ቦታ ኣርሒቑ ወሲድዎ። ሎሚ ጽባሕ ክመጽእ እሞ እናነጠረት ክትሓቕፎ ብሃንቀውታን መዓልቲ እናቖጸረትን ትጽበ ዝነበረት፣ ካብ ዝእሰር ኣብ ክልተ ወርሕን ክልተ ሰሙንን ዝተወልደት ኣርያም ድማ፣ እቶም መዓልታት ተደማሚሮም ዓመታት ምስ ወለዱ፣ ቂምታን ዒሕታን ምስኣ ኣዕኲኻ፣ ጎቢዛን ኣብ ውሽጣ ቆጺራን እያ ኣርሒቓ ወጺኣ። ብኣካል ንዘይትፈልጦ ኣቦኣ ምጽባይ፣ ነዊሕ እዋን ተመንይዋንስ ኣስመራ፣ ሱዳን እናበለት ምድረ በዳ ሊብያ በጺሓ፣ መጭወይቲ ኣጋጢምዋ። ድሮ ድማ መኻፍልቲ ዕጫ ኣቦኣ ኮይናስ ተጨውያ። ጓል ጭውይ ተጨውያ። ክልቲኦም ኣብ ምንዳይ ህይወት ሓደጋ ኣጋጢምዎም። ኣብ ሱዳን ከለዋ ዝነበረን ተስፋ ሃንደበት ምስ ማህመነየን፣ ሃንደበታውን ሓደገኛን ስጉምቲ ወሲደን። ህይወት ትኣክል ክብርቲ ፍጥረት ትሕጃ ኣትሒዘን፣ ናይ ዕድለይ ስጉምቲ ወሲደን። ትጽቢትን እምነትን ዝተገብረሎም ኣካላት ተስፋ ምስ ወሓዱ፣ ናይ ዓቕሊ ጽበት ስጉምቲ ተወሲዱ። ኣብ ትሕቲ ፈጣሪ ዝተማህዘ ተማሂዙ ድማ ዕድል ገይራ ምስ ኣዲኣ ካብ መጭወይቲ ወጺኣ። ጉዕዞ ምድረ በዳ ተወዲኡ፣ ዝኸበደ ክፋል ናይቲ ፈተነ ዝኾነ ባሕሪ ተሰጊሩ። ልቢ ጽቡቕ ገይራ ከየብቆለት፣ መዓንጣኣ ከይቋጸረት፣ ብርካ ከየትረረት፣ ነቲ ኩሉ ቦታታትን መከራታትን ሰጊራ ጀርመን ኣትያ። ብሽውሽውታ ንፋስ ምስ ኣቦኣ ብመንፈስ ትራኸበሉ ዕድል ተሓሪምዋ፣ ትርግታ ልቢ ኣቦኣ ተዳምጸሉ ኣጋጣሚ ስኢና። ወላ ብማዕዶ ከይተረፈ፣ ኣብቲ ኣይ ዘሎ ባባ ትብለሉ ድራር ዓይኒ ስኢና። ብድንጋጸ ሕልና ሓሲባ ድማ፣ ስለ ዝተወልደን ዝዓብን ቆልዓ ኢላ ትርህርህን እትድንግጽን ልቢ ስኢና። ብኣቦታት ደቂ ገዛውታን መማህርታን ብቕንኢ ምሕማስ ተመንይዋ፣ ምንን ኣቢላ ኣርሒቓ ሃጽ ኢላ ከይዳ በቃ። ስግር ባሕሪ ሰፊራ ኣርያም። ኣርያም ዳዊት ንባዕላ መጽሓፍ እያ። ሓደ መዓልቲ ድማ ኣገዳሲ መጽሓፍ ከተንብበና ብተስፋን ብሃንቀውታን ንጽበ። ዳዊት ምስ ህሉዋት ክኸውንን ነዚ ኩሉ ኣብ መንፈስ ኣርያም ተኸዚኑ ዘሎ ጽዋታት ክጸውየሉን ሰናይ ትምኒተይ ይገልጽ ኣለኹ። ኣብ ዘዘለኹሞ ሰላም ሃልዉ። ኣርያምን ዳዊትን። ጸሓፊ ግርማይ ዮሃንስ። ሬድዮ ኤረና፣ ናጻ ድምጺ ኤርትራውያን። ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎም ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ወይ radioerena@yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፉለይ ከም ትኽእሉ ከዘኻኽረኩም እደሊ። ብዝተረፈ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሙ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና።